ሰላም ሰብርሑ ቀረባ ኣብ ዘለኹሞ ሰላም ክትህልውለይ ናይ ወትሮ ትምኒተይ ሎሚ እውን ከምቲ ልሙድ ብሓደሽትን ኣገደስትን ዝበልክዎ መደባት እንሆ ናበኹም ቀሪበ ኣለኹ ንሎሚ ከዓ ናበኹም ቀሪብናዮም ካብ ዘለና መደባት እቲ ፈላማይ ናበኹም ነቕርቦ መደብ ብዛዕባ እዛ ኣብ ሃገረ ጀርመን ክልተ ኣእዳዋ ተቆሪፃ ተረኺባ ዝብል ሓበሬታ ድሕሪ ምስምዑ ድማ ኣዝዩ ኣሕዛኒ ብዝኾነ ኩነታት ናይ ዝሓፍትና እዚኣ እቲ ካሊእ ኣካላታ ተቆራሪፁ ከም ዝተረኸበ ዝፍለጥ ኮይኑ እዚ ኣብ ልዕሊ ሓፍትና ጭካነ ዝተመልኦ ተግባር ክፍፅም ዝኽኣለ ግለሰብ ናይ ዝሓፍትና በዓል ሓዳራ ወይ እውን ሰብኣያ ዝኾነ ግለሰብ እውን ኤርታዊ ምዃኑ ብኣብዝሓ ዝሕበር ዋላ እንተነበረ ኣብዚ ሕጂ ሰዓት ድማ ሓዱሽ ብዛዕባ ናይ ሰብ እዚ ማንነቱ ድማ ረኺብና ኣለና ትግራዋይ ምዃኑ እንዳተሓበረ እዩ ዘሎ ብዛዕባ እዚ እውን ናባኹም ሕፅር ኣቢልና ክነቐርብ ከምኡ ተወሳኺ ናባኹም ቀሪብናዮ ዘለና መደብ እውን ብዛዕባ እቲ ኣብ ኢትዮጵያ ህቡብ ተዋሳኢ ነጣፊ ቲክቶከር ኣዶናይ ገብረ ሚካኤል እውን ኣብዚ ሕጂ ሰዓት እውን ኣብ ኢድ ቁፅር ፖሊስ ኢትዮጵያ ከም ዝወዓለ እንዳተሓበረ ዘሎ ብኸመይ ምክንያት እውን ተኣሲሩ ንዝብል እውን ናባኹም ሕፅር ዝበለ መደብ ክነቐርብ ኢና ምሳና ፅንሑ ሰናይ ምክትታል አዶናይ ስለታሰረበት ጉዳይ ፌዴራል ፖሊስ ይፋ አድርጓል። አዶናይ ብርሃነ ኃይለ ሚካኤል በቁጥጥር ስር ሊውል የቻለው ከኢትዮጵያ ሕዝብ ባህልና መልካም ስነ ምግባር በተቃራኒ በሕዝብ ዘንድ ተቀባይነት የሌለው አስነዋሪ አለባበስ ለብሰው በአደባባይና በቴሌቪዥን በቀጥታ ስርጭት የታዩ 5 ተጠርጣሪዎች በቁጥጥር ስር በዋሉበት የወንጀል ጉዳይ ጋር በተያያዘ እንደሆነ ፖሊስ አስታውቋል። እውቅናና ገንዘብ ለማግኘት ብቻ በማሰብ ሚዲያዎችን ኃላፊነት በጎደለው አኳኋን እየተጠቀሙ በተለይ ወጣቱ ትውልድ በመልካም ስነ ምግባር ተቀርጾ ሀገርን የሚጠቅም ተግባራትን እንዳያከናውንና በተቃራኒው በትውልዱ ላይ ርካሽ ባህልን ለመጫን የሚደረገውን ተግባር ለመከላከል የተጀመረውን ምርመራ አጠናክሮ እንደሚቀጥል ፌዴራል ፖሊስ አስታውቋል። ለፈጣንና እምበኣርከስ ክቡራት ሰማዕትና ኣብ ቲክቶክ ንነጥፍ ሰባት እንተደኣ ኮይና ቲክቶከር አዶናይ ገብረ ሚካኤል ዘይንፈልጦ ኣይንህልና ቲክቶከር አዶናይ ንባዕሉ ኣብ ፅቡቅ ደረጃ ዝበፅሐ ሰብ ንባዕሉ ኮይኑ እውን ንካልኦት ሰባት ዝተረፈ ሰብ እዩ ንብዙሓት ሰባት እውን ናይ ዓወት ብልጫ ክወስዱ ዝገበረ ሰብ እዩ ምክንያቱ አዶናይ ኣብ ዘቕርቦ መደባቱ ስግጥ ፍምስ ብዝብል ዝፍለጥ ቃል ኮይኑ ትርጉም ናይቲ ተደጋጋሚ ዘልዕሎ ስግጥ ፍምስ ዝብል ሎጂክ ድማ ሰብ ኣብ ዕላምኡ ኣብ ሓሳቡ ኣብ ድሌታቱ ከምኡ እውን ሰብ መቸም ሕማቅ ኣይሓስብን ንርእሱ ኣብ ፅቡቅ ደረጃ ክበፅሕ እዩ ዝደሊ ኮይኑ ግን ናብቲ ፅቡቅ ደረጃ ንከይሰጋገር ድማ ዝሓዞ ባህልን ከምኡ እውን ሰብ እዚ ከይብለኒ ዝብል ዓጊቱ ናብ ፅቡቅ ደረጃ ከያብፅሕ ዓጊቱ ንዝሓዘኩም ሰዓርዎ ዝብል ሎጂካዊ ትምህርቲ ሒዙ ዝቐረበ ሰብ እዩ። ቲክቶከር አዶናይ ካብ ኢትዮጵያ ብ2012 ካብ ኢትዮጵያ ናብ ካናዳ ከም ዝኸደ እዩ ዝፍለጥ። ቲክቶከር አዶናይ ብዙሕ ናይ ትምህርቲ ፍልጠት ዋላ እውን ኣይሃልዮ ኮይኑ ግን ናይ ሂወት ትምህርቲ ግን ኣዝዩ ፅቡቅ ዝወሰደ ሰብ እዩ። ኣብ 12 ክፍሊ ናብ ኣሜሪካ ናብ ካናዳ ናብ ኣሜሪካ መጀመርያ ምሪሑ ከምኡ ኣብ ኣሜሪካ ድማ ናይ ተቐባላይነት ጉዳይ ክሰልጠሉ ስለዘይከኣለ ድማ ናብ ካናዳ ከም ዘምርሐ እዩ ዝሕብር። ኣብ ካናዳ እውን ፅቡቅ ዝበሃል ሂወት ከም ዘሕልፍ ዝነበረ ኣብ ሂወቱ ድማ ብዙሓት ዕንቅፋትን ከምኡ እውን ፈተና ከም ዘሕለፈ ኮይኑ ግን ነዞም ኩሎም ፈተናታትን ዕንቅፋትን ሰጊሩ ድማ ኣብ ፅቡቅ ደረጃ ከም ዝበፅሐ ባዕሉ ኣይኮነን ንሕና እውን ንዕዘቦ ጉዳይ እዩ። እቶም ፀገማቱን ችግራቱን ድማ ኣብ ልዕሊኡ ዝያዳ ክጥንክርዎ ዝኽኣሉ ድማ ኣብ ኢትዮጵያ እንከሎ ፅቡቅ ምቾት ዝኾነ ናብራ ከም ዝነበረ እዩ ዝሕብር። ብወለዱ እውን ኣዝዮም ሰብ ፀጋ ብምዃኖም ስዒቡ ኣብ ኢትዮጵያ እንከለኹ ፅቡቅ ሂወት ዘሕልፍ ዝነበርኩ ሰብ እየ ብዙ እውን ነቶም ፀገማተይን ችግራተይን ንክሰግሮም ኣዝዮም ኣፀገምቲ ዝኾኑኒ ኮይኑ ግን ምንም ፀገምን ምንም ችግርን ሪአ ዘይዓበኹ ሰብ ኮይኑ ግን ናይ ስደት ፀገማት ችግራት ትፈልጥዎ ኢኹም ንኩሎም ግን ብብሓደ ሰጊረ እዮም። ሰብ እውን ፀገሙን ችግሩን ንምስጋር ኩሉ ዝከኣሉ ሓይሉ እንዳፀንቀቐ ክሰርሕ ከም ዘለዎ ከምኡ እውን ጠንካራ ክኸውን ከም ዘለዎ ንድልያታቱን ዕቅዳቱ እውን ሰጊጡ ወይ እውን ሰብ ዝክብለኒ እዩ ከይበለ ኣብ ፅቡቅ ደረጃ ንምብፃሕ ኩሉ ናብ ፅቡቅ ደረጃ ንከብፅሖ ዓጊትዎ ዘሎ ባህርያት ኩሉ ንድሕሪት ገሪፉ ክጥንክር ከም ዘለዎ እዩ ዝሕብር። ብዛቢሉ እውን ንብዙሓት ሰባት ድሌታቶም ንክረኽቡ ሓገዝ ዝገበረ ሰብ እዩ።
ካብ ካናዳ ናብ ኢትዮጵያ መፂኡ እውን ፅቡቃት ዝበሃሉ ስራሕቲ እንዳሰርሐ ዝመፀ ሰብ ኮይኑ ኣብዚ ሓለፈ ናይ ኢትዮጵያ ክሬቲቭ ኣዋርድ እውን ናይ 3 ብልጫ ዝወሰደ ሰብ እዩ። ናይዚ ኢትዮጵያ ናይዚ ዓመት እዚ እውን ቀዳማይ ፅዑንቶ ፈጣሪ ተቢሉ እውን ተሸሊሙ እዩ። እዛ ማኪና ከም ዝተሸለመ እዩ። ብዛዕባ ቲክቶከር ኣድናይ ሕፅር ብዝበለ ከም ዝሰማዕኹሞ ይመስል። ብዛዕባ ቲክቶከር ኣድናይ ኩላትና ከምቲ ኣብ ማሕበራዊ ሚድያ እንዕዘቦ እንተኮይኑ ብጣዕሚ ኣዝዩ ካብቶም ፅዑንቶ ፈጠርቲ ዝበሃል ሰብ ሓደ ምዃኑ እዩ ዝሕበሮ። ኣብዚ ሕጂ ሰዓት ድማ ብኣብዝሓ ኣብ ማሕበራዊ ሚድያ ኣብ ሶሻል ንዕዘቦ ጉዳይ እንተሎ ድማ ብዛዕባ ናይቲ ቲክቶከር ኣድናይ ሎጂክ እንዳሓዙ ስግጥ ፍምስ ዝብል ሎጂካዊ ትምህርቲ ሒዞም እውን ሰብ ሙሉእ ነፃነት ብእደዋንኑ እናረኸበ እዩ ዘሎ። ነፃነቱ ብባዕሉ እቲ መንግስቲ ወይ እውን ዝኾነ ኣካል ነፃነት ክሃበካ ከሎ በዓልካ ግን ስግጥ ፍምስ እንዳበልካ ናብቲ ኣነ ዝደለኽዎ ኣብ ውሽጢ ዘሎ ንምውፃእ ንዕላማይ ንምርካብ ብዝብል ግን ኩሉ ሰብ ብእደዋንኑ ብጣዕሚ ኣዝዩ ዝያዳ ዝኾነ ነፃነት ከም ዝውንን ዘሎ እዩ ዝርዳእ። ንቲክቶከር ኣድናይ እውን ሓደ መእሰሪኡ ክኾኖ ኣኽኢልዎ ዘሎ እውን ብፌደራል ኢትዮጵያ እውን ዝገለፅዎ ሓበሬታ እንተሎ ልክዕ ከምቲ ክንጠቕሰልኩም ዝደለና መልእኽቲ እዮም መእሰሪኡ ምክንያት ኢሎም ኣቕሚጦሞ ዘለዉ። ንሰብ ካብ ባህልን ካብቲ ስርዓታዊ ዝኾነ ሃይማኖት እምነት ተውፅእ ስለ ዘለካ ስርዓት ሓስ ኣደብ ግበር ዝብል እዩ እቲ ዋና ጠንቂ መክሰሲኡ ንቲክቶከር ኣድናይ። ንሰብ ሕማቕ ዝኾነ ካብ ባህልን ካብ ኢትዮጵያ ትውፊት ዝዘለለ ኣካዳድና ክኽደኖ ዝገበርካ እውን ብኡ ከም ዝጥርጠርዮም ሓቢሮሞ ዘለዉ። ኣብዚ ሕጂ ሰዓት እውን ኣብ ተኣሲሩ ከም ዘሎ እናተሓበረ ኣብ ዝተወሰኑ ሰዓታት ድማ ክፍታሕ ዝብል ዝለዓለ ተስፋ ኣለና። ምክንያቱ እውን እዚ ወንጀል እዚ ሰሪሑ ዝብል ዝተጠቐሰ ሓበሬታ ስለዘየለ ክፍታሕ ዝብል ዝለዓለ እምነት ኣለና። ንቲክቶከር ኣድናይ እውን ክፍትሐልና ብዛቢልና ንላበው። ናብቲ ቀፃሊ ብዋና ሒዝናዮ ቀሪብና ዘለና መደብ ድማ ብዛዕባ እዛ ኣብ ሃገረ ጀርመን 2 ኢዳ ተቆሪፃ ተረኺባ ድሕሪ ብርክት ዝበሉ መዓልቲ ድማ ናይዛ ሓፍትና 2 ኣእዳዋ ድሕሪ ተቆሪፁ ምርካቡ ድማ እቲ ካሊእ ኣካላታ ኣዝዩ ብዛስካሕክሕ ኩነታት ከም ዝተረኸበ ብፖሊስ ጀርመን ከም ዝተሓበረ ዝፍለጥ ኮይኑ ነዚ ወንጀል እዚ ብዕሊ ፈፃሚኡ ክኸውን ይኽእል እዩ እንዳበሉ ብጥርጣሪ ዓይኒ ሕጊ እዮም ዝሪእዎ እዞም ፖሊስ ጀርመን። ነዚ እውን እስካብ ሕጂ እውን ኣብ ኢድ ቁፅሮም ስለዘይኣትዎ ክኸውን ይኽእል እዩ ዝብል ግምታዊ ርእይቶ ኣለና። ኮይኑ ግን ነዚ ወንጀል እዚ ብዕሊ ፈፃሚኡ ስብኣያ እዩ። እዚ ስብኣያ እዚ ድማ ኤርትራዊ ምዃኑ እዩ እንዳተሓበረ ፀኒሑ። ኮይኑ ግን ኣብዚ ሕጂ ሰዓት ዝስማዕ ሓበሬታ እንተሎ ድማ ሰብ እዚ ትግራዋይ ምዃኑ እዩ እንዳተሓበረ ዘሎ። ትግራዋይ ይኹን ኤርትራዊ ይኹን ብዘይግድስ ኣብ ልዕሊ እዛ ሓፍትና እዚኣ ዝሰርሖ ወንጀል ብጣዕሚ ኣዝዩ እዚ ወንጀል እዚ ኩስቶ ክሰርሖ እዩ ኩስቶ ድማ ኣይሰርሖን ዝበሃል ወንጀል ኣይኮነን። እዚ ሎሚ ተሰሚዑ ዘሎ ሓበሬታ እውን ብኢድ ትግራዋይነት ኢዱ ዝሃበ ንፖሊስ ጀርመን ምዃኑ እምበር ሰብ እዚ ትግራዋይ ዝብሉ ሓደሽቲ ዝወፁ ሓበሬታት ኣለዉ። ወንጀል ንምስራሕ ሃገር ኣየላሊ ኤርትራዊ ይኹን ትግራዋይ ይኹን ፃዕዳ ይኹን ኣሜሪካዊ ይኹን ኮታስ ዝኾነ ምስ ማሕበረሰብ ትሕዝ ከም ዘይብሉ ኢና ክንገልፅ ንደሊ። ዋላ እውን እቶም ቀዳማይ ዓለም ዝበሃሉ ኤሮፓውያን እውን ኣዝዩ ጭካነ ዝተመልኦ ተግባራት ኣብ ልዕሊ ናቶም ሰብ እንዳፈፀሙ ርኢና ኢና። ከምኡ ናይ ተጋሩ እውን ከምኡ ኤርትራውያን እውን ከምኡ እንዳረዕና እንዳተዓዘብና መፂና ኢና። ሰብ እዚ ትግራዋይ ይኹን ኤርትራዊ ይኹን ኣብ ልዕሊ ሓፍትና ሰሪሕዎ ዘሎ ወንጀል ግን ብኢድ ፖሊስ ሕጊ ጉቡኣዊ ዝኾነ ፍርዲ ዋላ እውን ኣይነበረሉ። ኮይኑ ግን ብቲ ልዑል ፈጣሪ ዝኾነ ጉቡኣዊ ዝኾነ ፍርዲ ካንብረሉ እዩ። ካብ ሕሊናዊ እስር ቤት እውን ፈጣሪ ምሓረና ክብል ይደሊ።